ጸጸኒሕካስ ገሌኻ ትሰምዕ፣ መመሊሱ ውሽጥኻ ብሓዘን ይጉባእ። መን ክሕገዝ ይግብኦን ኣይግብኦን ምስ ሕልናኻ ትካታዕ፣ መልሲ ንኽትረኽበሉ ግን ናብ ህዝቢ ትጠርዕ። ኣነ ኣብ ትሕቲ ኣምላኽ ንስኻትኩም ኣለኹም ኩሉ ህዝቢ ኤርትራ። ኣነ ጓል ኤርትራ እየ። ስድራይ ንኤርትራ እዮም ሓሊፎም። ስለዚ ኤርትራውያን ኣለናልኪ ይበሉኒ፣ ኣደ ደቀይ ክኸውን። ወለድኻ ንስለ ሃገር ንስለ ሓፋሽ ህዝቢ ሓሊፎም ዘኽቲምካ ዓቢኻ ከተብቅዕ፣ ብኸበድቲ ሕማማትን ብሕሱም ናብራ ክትግረፍ እንከለኻ ናይ ጀጋኑ ስድራ ምዃንካ ትኾርዕ። ኣብ ባይታ ግን ነብስኻ ትሕቲ ባዶ ኮይና ምስ ረኸብካያ ትጉሂ። ናይ ነብስኻ ገዲፍካ ናይቶም ብስምካ ናብዛ ዓለም ዝመጹ ደቅኻ ድማ ትሓስብ። ሕበጥ ልቢ ኣለኒ። ሓንቲ እያ ኩሊተይ። ሕጂ ኸኣ እዛ ናይ ጡብ መጥባሕቲ ገይረ ከመይሳ ኸኣ ካልኣይቲ ወፂኣትኒ ማለት እዩ። እንድዒ ኣዝዩ ከቢድ። ኣኮታተይ ክልተ፣ ኣቦይን ኣደይን ኩሉም ሎም ኣርባዕተ ማለት እዩ። ኣርባዕተ ስውኣት ኣለዉ ማለት እዩ። ከቢድ ኣንኳይ ሕማምን ከምዚ ተኣሽም ሽግርን ተወሲኸካስ ኣዝዩ ከቢድ፣ ከቢድ ብዘይ ቀልዓለም ከቢድ ኣሎ። እዚ ናይዞም ስድራ ዛንታ ከምዚ ዝስዕብ እዩ። ሙሉእ ስማ ራሄል ቢንያም ትበሃል። ኣብ 2008 ዓመተ ምህረት ሕብጥ ልቢ ጌራ ጎኒ ጎኒ ነቲ ናይ ሕብጥ ልቢ ትወስዶ ዝነበረት መድሃኒት እናወሰደት ድማ እታ ሓንቲ ኩሊታ ካብ ስራሕ ወጻኢ ኮነት። ኣብ 2019 ዓመተ ምህረት ድማ ኣብ ሕቖኣ ቃንዛ ገበረላ። ኣይጸንሐትን እውን የማናይ ኢዳ ክጨባበጥ ጀሚሩ። ቃንዛ ምስ በርትዓ እውን ናብ ሕክምና ከደት። ናብ ሕክምና ድሕሪ ምኻዳ ኣብ ጡባ ክልተ ጥረ ከም ዘለዋኣ ተነግረት። መጥባሕቲ ክትገብር እኳ እንተተነግራ ኣብ ውሽጣ ግን ፍርሒ ነይርዋ። ምስቲ ዝነበራ ብርቱዕ ቃንዛ ግን ከይደለየት ተቐበለቶ። መጥባሕቲ ጌራ ከተብቅዕ ግን መሊሳ ካልኣይቲ ጥረ ወጸታ። እቶም ሓኻይም ድማ ኩሉ ኩሉ ተደራሪብዎም ልዕሊ ዓቕሞም ስለ ዝኾኖም ናብ ወጻኢ ሃገር ከይዳ ንኽትሕከም ወረቐት ጸሓፉላ። እንተኾነ ግን ወረቐት ጥራይ ምርካብ እኹል ኣይኮነን። ንዕኡ ዘሳልጥ ዓቕሚ ገንዘብ ካበይ ይምጻእ? ኣቦኣን ኣዲኣን ከምኡውን ክልተ ኣኮታታ ንስለዛ ሃገር ሓሊፎም። በኹሪ ጓላ ጓል 21 ዓመት ከምኡውን ምንኣሳ ጓል 20 ዓመት ኣብ ኣገልግሎት ኣለዋ። እቶም ዝተረፉ ጓል 16 ዓመትን ወዲ 13 ዓመትን ድማ ልዕሊ ፍርቂ ሓሳቦም ምስ ወላዲቶም እናገበሩ ግቦ ልቦም ትምህርቶም በጺሖም እናተመልሱ ኣብ ገዛ ይኣልይዋ። ብጣዕሚ እዩ ዘሕዝን፣ ኣይ ካብ ስድራኣ ኣይ ካብ ደቃ። ሓፍትናን ኣዴናን ራሄል ቢንያም ምስ ተደራራቢ ሕማምን ክብደት ናብራ ተወሲኽዎ ይትረፍ ንወጻኢ ሃገር ከይዳ ባዕላ ክትሕከም ነዛ ናይ ዕለት እንጀራኣ ክትረክብ ትሕልፎ መከራ ካባይ ንላዕሊ ይርዳእኩም ይብል። ዘላቶ ኩነታት ድማ ብሰንኪ ብርቱዕ ቃንዛ ከም መዐገሲ ክኾና መድሃኒት ከይበልዐት ኣይትውዕልን። በኹሪ ጓለይ ጓል 21 ዓመት ኣገልግሎት እያ። ምንኣሳ እውን ጓል 20 ዓመት እሳ ኸማን ኣገልግሎት እያ ዘላ ክልቲኤን። ምንኣሳ ጓል 15 ዓመት፣ እቲ ዝተሓተ ኸኣ 13 ዓመት ማለት እዩ። ኣነ 16። 16። ክንደይ ትመሃር ኣለኸ? ታሽዓይ። ታሽዓይ ክፍሊ ኣለኸ? ታሽዓይ። ታሽዓይ ክፍሊ። እስኺ ዲኺ በኹሪ ዋላ እንታይ? ቅድሚ ኣለዋ ልዕሊ ክልተ። ክልተ ኣለዋ ኣሕዋትኪ? እዎ። ሕራይ። ራሄል ክትቁንዞ ከላ ገለ ከመይ ትሓልፎ እቲ ናብራ እስከ ንገርኒ። እስኺ ክትኣልያ ደለኻ ሕጂ ምሽ? እዎ። እስኺ ኢኺ ደለኺ? እዎ። ሕጂ ከመይ እቲ ቃንዛ ገለሲ ከመይ ትኾን እስኺ ከመይ ይስምዓኪ? ከምዚ ማራ ሕማቕ እዩ። ክትቁንዞ ከላ ግድን ማይ ክትቅርበላ ኣለካ፣ ጨርቂ ክትባ ኣለካ ገለ። እዋ። ብኸምኡ ኢና ነብሎ ማለት እዩ። ትምህርቲ ኸ ከመይ ትኸዲ ኣለኺ? ትምህርቲ ደሓን እዩ። ከምዚ ምስ ማማ ዘላቶ ክስታይ ኮይና ቅድም ንዓ ክትርኢ ኣለኪ ክላስ ቅድሚ ምኻድኪ ኣብኡ ኸዓ ስለ ትሓምም ዶ ገለገለ ኢልካ ስለ ትፈርሕ። እዋ። ከምዚ ክስታይ ትኸውን መንጎ መንጎ። ኦኬ። ንስኻ መን ሽምካ? ናሄር ሜሮን። መን? ናሄር ሜሮን። ናሄር ሜሮን። ክንደይ ዓመት ጌርካ ኣለኻ? 13። 13። ከመይ ትሕልፎ ናሄር? ኣብ ትምህርትኻ ዋላ ኣደ ራሄል ክትሓምም ኮላ ክትቆንዞ ኮላሲ ከመይ ይስምዓካ? እንታይ ትኸውን ንስኻ? ማራ እዩ ዝሓስን ጃቦ ገለ ኣልያ ከላ ጃቦ ገለ ክትቀርበላ ከላ ከላ እዋ። እዚ ሓዘን ይበካ ሓንሳብ ሓንሳብ። ትምህርትኻ ከመይ ትኸይድ ኣለኻ? ደሓን እዩ። ማማ ትሓመም ዶ ገለ እንዳበልና ማማ ዓው በል ኣጆኻ ዓው በል። ማማ ሓሚማ ድያ ገለ እንዳበልኩ ይፈርሕ። ትፈርሕ ምሽ? ሕጂ ደሓን ኣጆኹም። ዝኸበርኩምን ዝኸበርክንን ህዝቢ ኤርትራ፣ እዚ ዘሕዝን ፍጻመታት ከምዚ ዝረኣኹሞን ዝሰማዕኩሞን እዩ። ዝኾነ ምስ ኮነ ምሕዛን ፋይዳ የብሉን። ንባዕላ ዘኽቲማ ዓብያ ከተብቅዕ ነዞም ደቃ ዕጫኣ ከይበጽሖም በብታ ዘላትና ኣብዛ ናይ ጎፋንድሚ ሊንክ ኣቲና ዓዓቕምና ነበርክት። ብቐጥታ ብቴሌፎን ንራሄል ወይ እውን ብቐረባ ንዝሕግዛ ንምርካብ ራሄል ቢንያም 07 19 62 63፣ ከምኡ እውን መሪሕ ትኩእ 00 16 51 32 20 69 5። ክቡራት ተዓዘብቲ፣ መታን ናብ ኩሉ ክትበጽሕ እንተወሓደ ሼር ከይገበርና ኣይንሕለፍ። ካብዚ ዘላቶ መሪር ግዜ ወጺኣ ክንሪኣ የብቅዓና። ትምጽውትዎ ዘበለ ድማ ንጽድቂ ይግበረልኩም።